ሰላም ክቡራት ተኸታተልትና፣ ኣብ ዘለኹሞ ሰላም ክትህልዉ በዓል ሙሉእ ተስፋ እየ። ኣብ ናይ ሎማዓንቲ ቪድዮ ሓንቲ ፕላትፎርም እየ ከላለየኩም። እዛ ፕላትፎርም እዚኣ ዘላለየኩም ዘለኹ ስለምንታይ እዩ? ንሕና ኣብቲ ትርፊ ግዜና ነቲ ንሕና ንፈትዎን ነፍቅሮን ዓይነት ኣብ ህይወትና ወይ ሆቢ ክኸውን ይኽእል ማለት እዩ። ከመይ ጌርና ንሕና ዝኾነ ኮርስ ወሲድና ንመሃረሉ፣ ከነመሓይሾ፣ ኣመሓይሽና ከዓ ንዓና ኮይንና ንኸባቢና ንጸሉን ወይ ንጠቅምን ኢለ እዚኣ ቪድዮ ዝሰርሓ ዘለኹ። እዛ ፕላትፎርም እዚኣ ከዓ ሓደ ዓብዪ ፕላትፎርም ኮይኑ ኡንዶሚ ትበሃል። ኣብ ኡንዶሚ ዝተፈላለዩ ዓይነት ክኢላታት ኤክስፐርት ኣብዚ ብመልክዕ ቪድዮ ገይሮም ጽዒኖም ኣብዚ ይምህሩ ማለት እዩ። ብሕሱር ዋጋ ኢኻ ትመሃር ኣብዚ፣ ክሳብ 100ን ገለን ክሳብ 200 ይበጽሕ እቲ ዋግኡ። እንተኾነ ግን ኣብ 2 ሰሙን ኣብ ወርሒ ናይ ዲስካውንት ዋጋ ስለ ትገብር ብ13፣ ብ17፣ ብ18 ክትገዝእ ኢኻ ነቲ ስኻ ትደልዮ ዓይነት ትምህርቲ ክትመሃር ትኽእሉ ኢኹም ማለት እዩ። ስለዚ ኣገዳሲትን ኣነ ንባዕለይ ኣብኡ ብዙሕ ትምህርትታት ስለ ዝመሃር እዛ ቪድዮ ዝሰርሓ ዘለኹ ክትጠቕመኩም እሞ እቲ ግዜኹም ከዓ ንስኹም ኣብ ረብሓኹም ከተውዕልዎ ኢለ እየ። ስለዚ እዚኣ ፕላትፎርም መጀመርያ ኣብ ጎግል ወይ ኣብ ፕሌይ ስቶር እንድሕር ደኣ ተኸይድና ኢንዶሚ ኢልና ተጽሒፍና ኣብዚ ክትመጸና እያ ማለት እዩ። እንድሕር ናተይ ኣሮው ትርእይዋ ተሃሊኹም ኣብዚ ኢንዶሚ ትብል ኣላ። እዚኣ ፕላትፎርም ኣብ ኣሜሪካ ተመስሪታ ኮይና መጀመርያ ኣብዚኣ ኣላ፣ እዚኣ ብላው ድገብራ ዘለኹ ትርእይዋ እንድሕር ደኣ ተሃሊኹም ድብል ዘሎ ብሓፈሻ ኣብዚ እትዮም ሰብ ሞያ ነቲ ሞይኦም ወይ ዓቕምታቶም ከመሓሽሉን ክመሃሩሉን ይኽእሉ እዮም ኢላ እያ ተሰሪሓ እዛ ፕላትፎርም ናይ ትምህርቲ ተምጻልኩም እያ ማለት እዛ ኣሮው ወይ እዛ ሎጎ እዚኣ ናታ ሎጎ እያ ማለት እዩ። ናብቲ ቀንዲ ፕሮግራም ግን ከብለኩም እቲ ከመይ ይሰርሕ ማለት እዩ። እዚ ብናተይ ብሕጂ ብእንግሊሽ ኣሎ። ኣብዚ ትሪእዎ ተሃሊኹም ምስ ኣውረድናያ እዛ ፕላትፎርም መጀመርያ ሎጊን ክንገብር ክንክእል ኣለና። ዌልካም ባክ ግርማይ ትብለኒ ኣላ ኣብዚ ማለት እዩ። ኣብዚ ኸዓ ናተይ ሽመይ ኣሎ ማለት እዩ። ስለዚ ኣብዚ እንድሕር ደኣ ተኸይድና እዚ እቲ ሲቲንግ እዩ። ኣብ ሲቲንግ ንኣብነት ኣብዛ ታሕቲ እንድሕር ደኣ ተኸይድና ኣሮው ናተይ ክትረኣየኩም ተስፋ ገብር። ኣብዛ ታሕቲ እንድሕር ደኣ ተኸይድና ናተይ ቋንቋ እንግሊዝ ኣሎ። ስለዚ ላንጉጅ ይብል ኣሎ። ኣብዛ ላንጉጅ እንድሕር ደኣ ተኸይድና በበቲ ንቕመጠሉ ዓዲ እንድሕር ደኣ ንኣብነት ኣብ ስዊዘርላንድ ትቕመጥ ተኾንካ ብጣልያን እንድሕር ደኣ ትፈልጥ ተኾንካ ወይ ብፍራንስ ወይ ፍራንስ ትነብር ተኾይና በበቲ ንዓና ዝሰልጠና ቋንቋ ክንገብር ንኽእል ኢና ማለት እዩ። ኣነ ብቋንቋ ጀርመን ኣብዚ ክቕይራ እየ። ኣብዚኣ ተጠዊቐ እዚ ከዓ ብቋንቋ ጀርመን ኣውቶማቲካሊ ይቕየር ማለት እዩ። ስለዚ በበቲ ዝደለናይ ዓይነት ቋንቋ እውን ትሰርሕ እዛ ፕሮግራም ማለት እዩ። ኣነ ዝገዛእኽዎ ኮርስ ኣብዚ ኣሎ፣ ኣብዚ የመሃረሉ ማለት እዩ። እዚ እቲ ኮርሳት ኣብ ዝተፈላለየ ዓይነት ንኣብነት ኣብዚ ንህለ ከመይ ጌርና ቪድዮ ኤዲቲንግ ንገብር ንጀመርቲ ይብል ኣሎ ማለት እዩ። ከምኡ እውን ኣብዚ ንህለ ዝተፈላለየ ዓይነት ብዛዕባ ቪድዮ ኤዲቲንግ ዝምህሩ ማለት እዩ። ከምኡ እውን ብዛዕባ ቢዝነስ ከመይ ጌርና ናትና ስቶክ ማርኬት ንጅምር ትምህርቲ ንዑ ዝጠቅም እውን ኣሎ ማለት እዩ። ሶሻል ሚድያ ከመይ ጌርና ንጥቀመሉ፣ ከምኡ እውን ናትና ዌብሳይታት እንድሕር ደኣ ንምሃር ተደሊና፣ ዌብሳይት ናትና ንገብር ተደሊና ንዑ ዝጠቅም ቪድዮታት እውን ኣብዚ ኣሎ ማለት እዩ። ንኣብነት ንስኻ ወይ ንስኺ ትፈትውዎ ዓይነት ሆቢ ኣለኩም እሞ ኸዓ እቲ ናትኩም ሆቢ ንኻልኦት ሰባት ይጠቅም ኢልኩም ስለ ትኣምኑ እሞ ኸዓ ንስኹም ነቲ እቲ ናትኩም ሆቢ ብዓይነት ቪድዮታት ክሰርሕዎ ትደልዩ። ስለዚ ናይ ቪድዮ ክእለት ስለ ዘይብልኩም እስኹም ኣብ ዩቱብ ድዩ ዝተፈላለዩ ዓይነት ወይ ኤዲቲንግ ተደሊኹም ንኣብነት ኣብዚ ከመይ ጌርና ብዛዕባ ዩቱብ ንምሃር እንድሕር ደኣ ተኢልኩም ተፅሒፍኩም ኣብዚ ብዛዕባ ዩቱብ ተምፃልኩም እያ ማለት እዩ። ስለዚ ብዩቱብ ብሕሱር ዋጋ ክንመሃር ንኽእል ኢና ማለት እዩ። ዋግኡ ክንደይ ከርእየኩም እየ። ንኣብነት ኣብዚ 80 ቅርሺ፣ 79፣ 99 ሳንቲም ማለት እዩ። ኣብዚ ዝተፈላለየ ዓይነት ኣሎ። ኣብዚ እውን 60 ቅርሺ ኣሎ ብ59፣ 99 ከምኡ ዝተፈላለየ ኣሎ ማለት እዩ። ስለዚ እዚ እቲ ዋጋ ክኸውን ከሎ እንተኾነ ግን እንድሕር ደኣ ተተፀቢኹም ድሓር ከዓ መዓልታዊ ስለ ትርእይዋ እንድሕር ተውሪድኩማ እዚኣ እቲ ዋጋ ስለ ዝቕንስ እቲ ዋጋ ምስ ቀነሰ ገዚእና ክንመሃረሉ ንኽእል ኢና ማለት እዩ። ብዛዕባ ዩቱብ ኣብዚ ኣለኩም ዝተፈላለየ ዓይነት ቪድዮታት ማለት እዩ። ከምኡ እውን እዚ ኣብነት እየ ደኣ ደሪአኩም ዘለኹ እምበር ከምቲ ነቲ ንዓኹም ዝሰልጠኩም ሆቢ ወይ ነቲ ንስኹም ትደልይዎ ሆቢ ክትገብሩን ክትሰርሑን ትኽእሉ ኢኹም ማለት እዩ። ስለዚ ነዚ ትመስል እዛ ፕሮግራም፣ ኣይ ሆፕ ጠቒማትኩም ክትከውን በዓል ሙሉእ ተስፋ። ቀንዲ ኣብዚ ናተይ ቪድዮ ወይ እዚ ቪድዮታት ዝሰርሖ ኣነ መጀመርያ ንዓይ ጠቒምኒ፣ ካልኣይ ከዓ ንኻልኦት ሰባት ክጠቅም ይኽእል እዩ ኢለ እየ ዝሰርሖ። እስኹም ከዓ እዚ ቪድዮ ርኢኹም እቲ ኢንፎርሜሽን ኣብ ህይወትኩም ክትገብርዎን ክትሰርሕዎን ብኡ ንስኻትኩም ከዓ ክትዓብዩን ቀንዲ ናይዚ ናተይ ስራሕ እዩ ወይ ናተይ መልእኽቲ እዚ ናይዚ ቻነል እዚ ብኡ ክትዓብዩ ከዓ በዓል ሙሉእ ተስፋ እየ። ስለዚ ኣብ ካልእ ቪድዮ ብኻልእ ክሳብ ንራኸብ ደሓን ኩኑ። ቻው ቻው።